ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪን ሓውና ጆርጅ ገብረስላሴ ካብ ዩናይትድ ስቴትስ ኦፍ ኣሜሪካ ደለዌር እዩ ዘሎ። ጆርጅ ሓወይ፣ ትሰምዓና ትህሉ ተስፋ ገብር። ሰላም ሰላም ዮናታን፣ ሰማዓካ። ዋው፣ ፋንታስቲክ። ልዕሊ ኩሉ ብሽመይን ብሽም ኩሎም እዞም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግነካ ፈቱ ስለቲ ወርቃዊ ግዜኻ። ብዘይ ምድላው ህፁፅ ገለ ነገር ተረኺቡ ኣሎ እሞ ኢንፎርሜሽን ካባኻ ደልየ ስለ ዝበልኩኻ ኣብዚ ምሳና ብምርካብካ ብጣዕሚ እየ ዘመስግነካ ጆርጅ ሓወይ። Thank you so much. Thank you. ኣነ እውን ነቲ ህበኒ ዕድል እንዳመስገንኩ፣ ድምፂ ኣሕዋትካን ኣሓትናን ምዃንካ እውን ብጣዕሚ እየ ዘመስግነካ። ዋው፣ thank you ጆርጅ ሓወይ። ለንቅነ ኣብዚ ብመገዲ ፌስቡክ ይኹን ኣብ ኩሉ ንሪኦ ዘለና፣ እታ ሓንቲ መጠንቀቕታ ክትወፅእ ዘለዋ መገዲ ናይ ሊብያ ተኸፊቱ እናበሉ ብዙሓት መንእሰያት ካብ ኢትዮጵያ ይጠፍኡ ኣለዉ፣ ኤርትራውያን ማለት እዩ። እዚኣ በጃኻ ኢለካ እታ ግብእቲ መልሲ ነዚኣ ክትበለይ፣ ናይ ብሓቂ ድዩ ተኸፊቱ? እንታይ ኢና ንሰምዕ ዘለና? እንታይ ኢና ንርኢ ዘለና? እዋ፣ ንዓይ እውን ከይገረመኒ ተረፈን። ምናልባት ካብ ዝተበጊሰ ኣብ ዝሓለፈ ሰሙን፣ ምናልባት ዝሓለፈ ሰሙን ኣብ መጀመርታ ኣከባቢ ቅድሚ ሕጂ ኣውፅዮ ዘይፈልጥ ቪድዮታት ኣብ ሊብያ ካብቲ ኣሽሓት ዶክመንት ሒዝናዮ ዘለና ንመጀመርታ ግዜ ናብ ህዝቢ ሬሳታት ናይ ኤርትራውያን ዘይተቐብረ ንቡር ዘይረኸበ ብዝተፈላለየ መልክዕ ብድሆታት ዘጋጠሞም ኣካላቶም ዝሰንከለ ሓንቲ መንእሰይ ስደተኛ ንሓደ ካሊእ ኤርትራዊ ብዓቕሊ ፅበትን ጭንቀትን ዝፈጠሮ ዝቐተለቶ፣ ንሳ ንባዕላ ኣብዚ ግዜ እዚ ሃለዋታ ኣብ ሊብያ ኣበይ ከም ዘላ ዘይትፍለጥ፣ ስድራኣ ካብ ሚድል ኢስት ይኹን ካብ ኢትዮጵያ ይኹን ብዝተፈላለየ መልክዕ ኣውያት እንዳገበሩ ሓፍትና ርኸቡልና በጃኹም ደሃይና ጠፊእና እንዳተባሃለ ኣውያት እናተገብረ ከሎ፣ እዚ ዝሃብክዎ ሓበሬታ ካብ ባሕሪ ማይ ብጭልፋ እዩ። 3 ዓመት ኣብ ሊብያ ንስለ ኣሕዋትካ ጠጠው ምባል ቀሊል ነገር ኣይኮነን። ነፍሲ ወከፍ እቲ ብድሆታት ርኢናዮን ሓሊፍናዮን። እዚ ነገር እዚ ምናልባት ኣብቂዑ እዩ፣ እዞም ሰባት እዚኣቶም ተወፂዖም እዮም እንዳበልና ናብ UNHCR ኣቓልቦ ክገብሩሎም ክሳብ ሕጂ ዕድል ዘይረኸቡ ዘይወፁ ተስፋ ዝቆረፁ በጃኹም ናብ ባሕሪ ኣይትኺዱ እንዳተባሃልና እንዳተዋየ ከሎ ከምዚ ዓይነት መናውራ ተፈፂሙ ኣብ ካልእ ዓይነት ዳንኬራ ዘእትዎ ዘሎ ኢዶም ኣይሰኣኑ ጥራሕ ክብሎም ዝኽእል። ሊብያ ኣብ ምድሪ ገሃነም እሳት እዩ። ዓመታት ሙሉእ ከነውየሉ ፀኒሕና ኢና። ኣይኮነን ዶ ነዚ ተገይሩስ ገዛ ከፊትና ኢልና መዕቆቢ ኢልና ዘእተናዮም ብመንደቕ ዘሊሎም ትንፋሳት ደቂ ሰባት ኣብቲ ደሓን ዝኾነ ገዛ እውን ዝተቐተሉ ሰባት ከም ዘለዉ ቀፃሊ ተዛሪብና ኢና። ነዚ እንዳፈለጥካ ካብ ዝተፈላለየ መንገዲ ሊብያ ደሓን ኣሎ እንዳተባሃለ ክመፅእ ብጣዕሚ ዝገርምን ዘሰንብድን ዘርዕድን እዩ። ናተይ መልእኽቲ ሓንቲ እያ። ሊብያ ኣብ ምድሪ ገሃነም እሳት እዩ ንስደተኛታት። ኣብ ነፍሲ ወከፍ ኩርናዕ ናይ ሊብያ ጸሊም ታሪኽ ተሰኒዱ ኣሎ። ኣብ ዚንታን ጥራሕ ከባቢ 25 ትንፋስ ኤርትራውያን ዘሕለፈ ቦታ እዩ። ሓንቲ ቦታ እየ ዝዛረብ ዘለኹ፣ ሓንቲ እስር ቤት። ኣብ በዓል ዛውያ ጥራሕ ብዙሓት ትንፋስ ክሳብ 22 ዝኾኑ ብጥይት ብኻልእ ተሃሪሞም ደሞም እንዳተፈሰሰ እንዳተኻዕወ ዓመት ዓመት ካብ ሓንጎልና ክወፅእ ዘይክእል ስቃይን ሽግርን መከራን ዝሓለፉ ኤርትራውያን እዮም። ነዚ እንዳፈለጥካ ሊብያ ደሓን ኣሎ እንዳተባሃለ ክመፅእ እንከሎ ዘሰንብደን ነገር እንድሕር ኣሎ፣ ሕጂ እውን ደጊመ ክብሎ፣ ናብ ሊብያ ምምፃእ ፍታሕ ኣይኮነን። ንሕና ከም ኤርትራውያን እንተነፊዕና፣ እቲ ኣብ ኢትዮጵያ ዘሎ ኣቀራርባ ጠመተ ናይ ስደተኛታት ብሓቂ ንሕና ሕልናና ከይዕረብና ጠጠው ክንብለሎም፣ ንስለኦም ኣቓልቦ ክንገብር፣ ኣብ መንግስቲ ኣሜሪካ እንድሕር ኣለኹ ናብ መንግስቲ ኣሜሪካ ቀፃሊ ጥርዓን ኣውያት ክገብር ደኣ እምበር ሊብያ ፍታሕ ኣይኮነን። እዚ ነገር እዚ መሪር ከም ምዃኑ ፈሊጥና ኢና። እዚ ናይ ስኮላርሺፕ ዝበሃል ኦፖርቹኒቲ ካብ በዓል ኢትዮጵያ ተጀሚሩ ኣሎ። ኣብኡ ኮይኖም ናይ ኦንላይን ኣክሰስ ናይ ትምህርቲ ንክረኽቡ ተኽእሎታት ንፍትሽ ኣለና። ሕሙማት ኣሕዋትና ብዝተፈላለየ መልክዕ ሽግር ስለ ዘሎ ነዚ እውን ከም ተኽእሎታት ንፍትሽ ኣለና። ቮኬሽናል ትሬኒንግ ዝበሃል ኣብ ሱዳን ጀሚርና፣ ኣብ ግብፂ ይኸይድ ኣሎ። ብሓቂ ንኩሉ ስለ ዝተረዳእኹ 3 ዓመት ኣብ ሊብያ ከም 24 ሰዓት ከይደቀስካ ኣውያት ኣሕዋትካ ክትሰምዕ እንከለካ እንዳሓለፍናዮስ፣ ሕጂ ነዚ ነገር እዚ ዳግማይ ካልእ ዓዘቕቲ ክፍጠር ናብ ሊብያ ኣብ ሕልናይ እውን ተፀቢየን ሓሊመን ኣይፈልጥን እየ። ስለዚ ንኤርትራዊ ዝሕልፈሉ ናብ ሊብያ ምፃእ ፍታሕ ኣይኮነን። ንህይወትካ ኣብ ዋጋ ዕዳጋ ምእታው እዩ። ሰባት ይጥቀሙሎም እዮም ዘለዉ። እንታይ ወት እዮም እዞም ከምኡ ዝገብሩ ዘለዉ? እዞም ሰባት እዚኣቶም፣ እቲ ሰራውር ናይዚኦም ነዊሕ እዩ። እቶም ናይ ቀደም ዝነበሩ ገባብል ሰምሰርቲ ኣለዉ እዮም። እንተበቲ እንተበቲ ኣብ ስራሕ ኣትዮም ምህላዎም ብዙሕ ነገር ትዕዝብታት ትወስድ ኢኻ። ንዓኦም ዘገልግልዎም ዘለዉ ሰባት ኣንዊሖም ዘይሓስቡ፣ መጋበርያ ናይ ንኡስ ገንዘብ ክረኽቡ ዝብሉ ግን ኣብ ነፍሲ ወከፍ ታሪክ ናቶም ኣብ ጸሊም ታሪክ ዝስነድ ኣሎ ማለት እዩ። ስለዚ እቲ ክጥንቀቕሉ ዘለዎም ኣብ ኢትዮጵያ ኣብ ኣዲስ ኣበባ ኮንኩም ፃውዒት እንዳገበርኩም ብዝተፈላለየ መልክዕ ንብድሆታት ዕድላት ተጠቒምኩም ኣብ ዝተፈላለዩ ቦታታት ናይ ኣዲስ ኣበባ ይኹን ኣብ ካልኦት ሊብያ ደሓን ኣሎ ክንወስደኩም ንኽእል ኢና፣ ሰብ ይኸይድ ኣሎ እንዳተባሃለ ዘብል ዘሎ። ትማሊ ሶኒ ዝተበገሰት ኣከባቢ 100 ዝኾኑ ስደተኛታት ሒዛ ተፃዒና ዝተበገሰት፣ እቶም 70 ዝኾኑ ኣብ ኣፍ ሞት ድሒኖም ናብ ቱኒዝያ እንክምለሱ፣ እቶም 20ን ገለን ዝኾኑ ሰባት ክሳብ ሕጂ ሃለዋቶም የለን። ክልተ ካብኣቶም ርእስኦም ተገፊዑ መፅዩ ሒዞም መፅዮም ኣለዉ። ሕጂ ናይ ሶኒ ኢና ዛረብ ዘለና። ዕለት 1 ኣብ ለይቲ 31 ወርሒ 5 ናብ ዕለት 1 ዘውግሐ ኢና ንዛረብ ዘለና። ነዚ ነገር እዚ ኣይነግርዎን እዮም ዘለዉ። ካልእ እቲ ዘስካሕክሓኒ እንድሕር ኣሎ፣ ነፍሲ ወከፍ መዓልቲ ናብ ባሕሪ ክፍትኑ ከለዉ ተታሒዞም ናብ እስር ቤት ናይ ሊብያውያን ተዳጒኖም፣ እቶም ባዕላቶም እቶም ሰምሰርቲ ብተዘዋዋሪ ሰባት እንዳቀያየሩ ጥራሕ 3000 4000 እንዳኽፈሉ ካብ እስር ቤት ኣውፂኦም ካልኣይ ግዜ ኣደዳ የእትውሎም ኣለዉ። ብዛዕባ እዚ ግን ኣይዛረቡን እዮም። እቲ ሓቂ ግን ንሱ እዩ። ኣማኢት ኤርትራውያን ንባሕሪ ክፍትኑ ኢሎም ፍትኑ ከም ብሓድሽ ተታሒዞም ኣብ እስር ቤታት ናይ ሊብያ ይበልዩ ኣለዉ። ሊብያ እንታይ ሕጊ ከምፅእ እዩ? እዚ ኩነታት እዚ ብዙሕ ሰብ መፂኡ ሕማቕ ርኢ ከም ዘሎ ተዓዚብና ኣለና። ካልእ ነገር ሕጊ ክመፅእ እዩ። ኤሮጳ ንባዕላ ነቲ ባሕራ ብዝያዳ ንክትዓፅዎ ኣብ ምጉያይ ዘላን ዝያዳ ኣብቲ መስርሕ ናቱ ናይ ምክልኻል ናይ ቦትኦምን ይቃለሱ ምህላዎም እዩ ዝርኢ ዘለኹ። ስለዚ ነዚ እንዳረኣና እዚ ናይ ሊብያ ምምፃእ ጠጠው ክብል ጥራሕ እዩ ዘለዎ። ካልእ ተኽእሎታት እንድሕር ኣሎ ሓቢርና ክንፍትሾ እዩ ዘለና። ልክዕ ከምዚ ንሕና ተበጊስናዮ ዘለና ናይ ትምህርቲ ዕድላት እንዳሃብና ኣብ ኦንላይን ከብሉ ናይ ኤሮጳ ስኮላርሺፕ እንድሕር ኣሎ ክንጥምቶ ከመይ ገይሮም ንዓኣቶም ነቲ ዕድል ክጥቀምሉ ዝኽእሉ ዝብሉ እቶም ትማሊ ዕድል ረኺቦም ስኮላርሺፕ ናብ ኤሮጳ ዝኣተዉ ንሳቶም ነቶም ኣሕዋትና እንዳምሃሩ ሓበሬታ እንዳሃቡ ኣገባብ ኣሰራርሓ ከመይ ምዃኑ እንዳተባህለ ድሮ ንሀለ ዳርጋ 3 ወርሒ ከይዱ ኣሎ ይኸይድ ኣሎ። ስለዚ ነዚ ዕድላት እንዛተኸፍተ ኣብ ኦንላይን ኣክሰስ ብኮምፒተር ገይሮም ናይ ትምህርቲ ዕድላት ናይ ላዕለዋይ ደረጃ ዕድላት ክረኽብሉ ዝኽእሉ መንገዲ ምፍታሽ ናይ ለባማት እዩ። እዚ ናይ ሊብያ ምምፃእ ግን ኤርትራዊ ወለዶ እንዳረአና ናብ ብርሰት ምእታው እዩ። ስለዚ እቶም ሰምሰርቲ ዘሰጋግሩ ዘለዉ እታ መልእኽቲ ከሕልፋ ዝደሊ፣ ምናልባት ሕጂ ካብ ሰባት ካብ ዓይኒ ህዝቢ ተሰዊርኩም መስርሕ ትሰርሑ ዘለኹም ኣይፈልጡናን እዮም ዝበሃል ነገር ክህሉ ይኽእል እዩ። ውዒሉ ሓዲሩ ግን ሓበሬታ ነፍሲ ወከፍ ክእከብ ዘለዎ እዩ። ስለዚ ነፍሲ ወከፍ ኣብዚ ናይ ከይፈለጠ ብስምዒታት እንዳኣተወ ንእሽቶ ገንዘብ ክረክብ ኢሉ መሳርሒ ናቱ ዝኸውን ዘሎ ዝኾነ ይኹን ኣካል ጥፍኣት ካልእ ክመፅእ ከሎ ነፍሲ ወከፍ እቲ ሰራውር ናይቲ ሕመረት ናይቲ እከይ ግብሪ ኣይክሃስስን እዩ፣ ኩሉ ክመፅእ እዩ። ካብዚ ተበጊስና ኢና እቲ ናይ ሱርባና ዝበሃል ናይ ሕጋዊ ሸነኽ ሓደ ፕሮግራም ንክቀውም ተባሂሉ ኣብ መስርሕ ኣሎ። ስለዚ እዚ ነቲ ኩሉ ነገር ሰንሰለት ከፅንዕ፣ ሓበሬታታት ክህብ ሕሉፍ ሓሊፉና እቶም ኤርትራውያን ኣብ ናይ ሕጊ ዝመሃሩ ዘለዉ ኣብ መላእ ዓለም ዘለዉ እዚ ናይ ኢንተርንሺፕ ዝበሃል ናይ ዲዘርቴሽን ናይ ኢንተርንሺፕ ሃይስኩል ምስ ወዳእኻ ወይ ከዓ ኮሌጅ ምስ ወዳእኻ ንግዜኡ ከም መለማመዲ ኢልካ ትወስዶ ኣሎ። ኤርትራዊ ሎሚ ብካሊእ ኢና ንሪኦ ዘለና። እቲ ትማሊ ኣብ ዝኾነ ዓለም ናይ ካልኦት ዝሰርሕ ዝነበረ ኣብቲ ናይ ኤርትራውያን ሽግር ከመይ ገይሩ ዓቕሙ ክድልበሉ ይኽእል ብክልተ መልክዕ ኢና ንሪኦ። እቲ ሓደ እቲ ናይ ኢንተርንሺፕ መሰጋገሪ ዝበሃል ንዕኡ ከም ተመክሮ ይኾኖ ኣሎ። ካልኣይ ብሓቂ እዞም ናይ ሕጊ ዝመሃሩ ዘለዉ ኤርትራውያን ኣብ መላእ ዓለም ዘለዉ እንድሕር ኣእቲናዮም እቲ ናይ ኤርትራዊ ብድሆታት ዝሓልፍ ዘሎ ተረዲኦም ኣለዉ፣ ፈሊጦም ኣለዉ። ስለዚ ፅባሕ ንክቃለሱ ባይታ ከፊቶም ኣለዉ ንባዕሎም። ሓቀኛ ስእሊ ክህልዎም ወዲ ሰብ ብዘረባ ወይ ከዓ ብሎያሊቲ ናይ ካልእ ጥራሕ ተባሂሉ ክቕይሮም ኣይክእልን እዩ። ነዚ ነገር ዝተባሂሉ እቲ ፕላትፎርም ሕጂ ተኸፊቱ ዘሎ ሓድሽ ነገር እዩ እዚ። ንዋሽንግተን ንኸይድ ስለ ዘለና ኣብ ዋሽንግተን ምስ መፀና ኢንትሮዲስ ክንገብሮ ኢና፣ ግን ኣብ ግዜኡ ረኺብካኒ ኣለኻ ማለት እዩ። ስለዚ እዚ ናይ ሊብያ ዝበሃል ዘሎ ብዝኾነ ይኹን ኣብነት ፍታሕ ኣይኮነን። ሰብ ጠጠው ክብል ካብ ስምዒታት ክወፅእ ንነገራት ክፍትሽ ካልኦት ተኽእሎታት እንድሕር ኣለዉ ክንርኢ እንተኽኢልና ሓቢርና ንሽግራትና ንብድሃሉ መንገዲ ደኣ እምበር ኣብ ከምዚ ዓይነት ኣደዳ ከይድካ ሊብያውያን ጨካናት እዮም። ኣብ እስር ቤቶም ቅድሚ ሕጂ ብቪድዮ ተራእዩ ፖሊስ መፂኦም ኣውፂኦሞም ተባሂሉ ቅድሚ 4 ወርሒ ትዝክርዎ እንድሕር ኮንኩም ኣብ ሊብያ። ክሳብ ሎሚ 240 ድዮም 60 ዝኾኑ ክሳብ ሎሚ ኣብታ እስር ቤት እዮም ዘለዉ፣ ረዳኢ ዘይብሎም። ማሕበር ተራድኦ ከውፅኦም ኣይከኣለን፣ ንዓዶም ክምለሱ ይከኣሉን። ክሳብ ሕጂ ቅድሚ ትማሊ ቴሌፎን ተደዊሉ መፂኒ ክሳብ ሕጂ ከም ዘለውን ሓገዝ ከም ዝሓቱን። ናበይ ኢና ንኸይድ ዘለና ሕጂ? ሓቀኛ ስእሊ ክንህቦም ጥራሕ እዩ ዘለና ሓላፍነት። ስለዚ ሊብያ ፍታሕ ኣይኮነን በሃላይ ብሓፈሽኡ። إذاعة إرينا، صوت مستقل لإريتريا. እቲ ጌጋ ሕጂ ጆርጅ ሓወይ፣ እሳቶም ንሊብያ ክሓልፉ ከለዉ በዚ ዘለዎ ወፃኢ ዘሎ ሰብ ገንዘብ ዘለዎ ስለ ዝኸፍለሎም ዘሎ እዩ። ሓቀይ ክንከፍለልካ ኢና እሞ ሕለፍ ስለ ዝብልዎም ስድራ ቤት፣ ኣሕዋቶም፣ ኣዝማዶም፣ የዕሩኽቶም፣ ተዘይተጋገ። ክልተ ነገር እዩ ዘሎ። እቲ ሓደ እዚ ኤርትራዊ ንሕልንኡ ዘዕረበ ሓዉ ናብ ጥፍኣት እንዳዓደመ ገንዘብ ክኸፍለ እንዳበለ ዘበግሶ እንድሕር ኣሎ ኣዝዩ ይጋገ ኣሎ። ፅባሕ ብሂወት ሓውካ ምፅዋት ምጥላዕ ማለት እዩ። ካልኣይ እቶም መሰጋገርቲ ደቂ ሰባት ብዘታለልዎም መንገዲ ከይከፈሉ ከም ዘበግስዎም ይግበር ኣሎ። እዚ እውን እቲ ስድራ ቤት ኣቐዲሙ ንኣሕዋቱ መጠንቀቕታ ክሰድድ ክኽእል ኣሎ። ከምዚ ክብልኹም እዮም፣ ብከምዚ ዓይነት ኣይሰርሕን እዩ፣ ኣብ ሊብያ ምስ ደርበይኹም ዝግበር ነገር ኣይነግርኹምን እዮም ዘለዉ። ስለዚ እተን ክልተ እየን። እታ ሓንቲ ነፃ ከም ዘበግስዎም እንዳተገበረ ሓንጎሎም በፅቢፆም ከም ዝብገሱ ገብሮም ኣለዉ። ኣብኡ ምስ ኣተዉ ግን ጆሆ እዮም ዝሕዝዎም ዘለዉ። እቲ ካልኣይ ግን ነፍሲ ወከፍ ስድራ ከይተበገሰ ከሎ ንሓዉ ንሓፍቱ ንኣሕዋቱ ንብምልኦም ደው ኢሉ ከምዝን ከምዚ ዝበሃል ኣሎ፣ ዝኾነ ይኹን እንድሕር ደኣ ባዕልኻ ኣቲኻ ሪስክ ወሲድካ ናትካ ሓላፍነት እዩ ዝበሃል ተሪር መርገፂ ክነሪኦም ክንክእል ኣለና። ፅባሕ ምስ ተታሕዘ ደው ኢልካ ጆርጅ ኣብዚ ቦታ እዚ ተታሒዞም እንታይ ከም ዝገብሩ ይፈልጡ ተታሒዞም ኣለዉ ክበሃል ንዓይ ተሓፂብካ ኣብ ጭቃ እዩ። ስለዚ እቲ ስድራ ቤት ኣብ ደገ ዘሎ ግቡእ ሓላፍነት ክወስድ ክኽእል ኣለዎ። ኣይፋል ከይትብገስ ነጊረካ ኣለኹ ናትካ ሓላፍነት እዩ ዝብል ተሪር መርገፂ ክህቦም ክኽእል ኣለዎ። ብነፃ የበግስዎም ኣየበግስዎም እቶም ሰምሰርቲ ኣንፃሮም ሓንጎሎም ንክብርዝዎም ተባሂሎም ኣይነኽፍለኩምን ኢና፣ ውሑድ እዩ፣ ኣብኡ ምስ በፃሕኩም ትኸፍሉ ተባሂሎም ኣብኡ ምስ ኣተዉ ግን ጆሆ እዮም ዝተሓዙ ዘለዉ። ስለዚ እዚ ኩሉ ብድሆታት ክንሰግሮ ዘለና እቲ ብደገ ዘሎ ሰብ ኢድን ጓንትን ኮይኑ ናይ ሊብያ መንገዲ ፍታሕ ኣይኮነን። ካልእ ፍታሕ ስፖንሰርሽፕ ክትገብር ትኽእል ኢኻ፣ ናይ ፋሚሊ ሪዩኒየን ክትገብር ትኽእል ኢኻ፣ ኣብ ናይ UNHCR ዘሎ ጉዳይ ናይ ዓድና ክሳብ ዘይተፈትሐ ዘሎ ኣሰራርሓ ክትቃለስ ትኽእል ኢኻ። ነዚ ኩሉ እዚ ምድህሳስ ደኣ እምበር ባሕሪ ሊብያ ሲ ክንደይ ህዝቢ ትንፋስ ዘይወሓጠ ሕጂ ከ እንታይ ኢና ከነጥፍእ ደሊና? ስለዚ እቲ ሰብ እውን እቲ ህዝቢ ብደገ ዘሎ ኣገዳሲ ዝኾነ ስቴፕስ ክወስድ ክኽእል ኣለዎ በሃላይ። ተረዲአካ ተረዲአካ። ሕጂ ማእለያ ዘይብሎም ስደተኛታት ኤርትራውያን እዮም ኣብ ኢትዮጵያ ዝርከቡ እዚ ሰዓት እዚ። ጆርጅ ሓወይ ሃለዋቶም እንታይ ይመስል? ምናልባት ካብ ብዙሕ ዓቕሊ ፅበት ደኾን ይኸውን ከምዚ ዘይንፍትን ዝብሉ ዘለዉ? ክልተ ነገራት ኣሎ። ንሕና እውን ዝሓዝናዮ መደባት ኣሎ በዚ። እተን ክልተ ኣብ መዓስከራት ስደተኛታት ናይ ማይ ሕፅረት ከም ዘሎ ቀፃሊ ሓበሬታ መፃና እዩ። ቀፃሊ ርክባት ንገብር ኢና። ናይ መድሃኒት ፀገም ከም ዘሎ፣ መድሃኒት ፀገም ከም ዘሎ ፈሊጦስ ክትሓርስ ኢላ ኣብ ሕክምና ሕክምናዊ ኣገልግሎት ዝረሰኣነት ኤርትራዊት ክትማል ዓሪፈ እያ። ርዱእ እኮ እዩ። ንከታተሎ ከለና ኢና፣ ኣሕዋትና እኮ እዮም። ሕጂ እዚ ነገር እዚ ብድሆታት ከም ዘሎ ፈሊጥናስ ድሮ ናብ UNHCR እዚ ጉዳይ እዚ ኣቓልቦ ክግበር ኣለዎ፣ መዕለቢ ክግበር ኣለዎ ተባሂሉ ቀሪቡ ኣሎ። ካልኣይ ኣብዚ ወርሒ ዘለናዮ ወርሒ 6 ኣብ መወዳእታ ሰሙን ናይዚ ወርሒ እዚ ብመደብ ናብ ኤርትራውያን ስደተኛታት ኣብ ኢትዮጵያ ዘለዉ ዝብል ናብ ኮንግረስ ናይ ኣሜሪካ ናብ ሰኔተርስ ናብ ኣሜሪካ ኣድህቦ ዝገበረ ጥራሕ ብቐፃሊ ክነእውየሉ ኢልና ከም ሓደ መደብ ሒዝና ኣለና። ምክንያቱ ኤርትራውያን ስደተኛታት ኣብ ኢትዮጵያ ዘለዉ ፍሉይ ሽግር ዘይሓሰብዎ ኣጋጢምዎም፣ እቲ ብኡ ዘሎ ማሕበር ተራድኦ ብዝግባእ ስርሑ ይሰርሕ የለን። ሕክምናዊ ኣገልግሎት ይሓፅሮም ኣሎ። ኣብ ቤት ፅሕፈት ከይዶም ኣቓልቦ ይረኽቡ የለውን። ብዙሓት ሽግራት ከም ዘሎ ኣብ ኣዲስ ኣበባ ንከታተሎ ኢና። እንተኾነ ግን ቁርብ ሓደ ሓደ ግዜ ዓቕሊ ጌርካ ብሕጋዊ ኣገባብ ክትቃለሶ ትኽእል፣ ብዲፕሎማስያዊ ኣገባብ ፍታሕ ከተምፅእ ትኽእል። ትማሊ ስደተኛታት ምዃኖም ፈሊጥካ ንዕኦም ጠጠው ክትብለሎም፣ ብዓብዪ ከዓ ናይ ሓባራዊ ሽግርና ከዓ ኣብ ዓድና ክንፈትሓሉ ንኽእል ጠመተ ምግባር እውን ፅቡቅ እዩ። ግን ኣነ ወረጃ ማዕዶ ክኸውን ኢለ ኣይኮንኩን፣ ናብኡ ገፀይ ክዛረብ ኢለ ኣይኮንኩን። ነብሲ ወከፍና ኩላትና ሓደ ስለ ዝብፅሓና። እታ ቀንዲ ግን ኣብ ኢትዮጵያ ምረት ከም ዘሎ ይሪኦ ኣለኹ እየ። ኩሉ ነገር ፀገም ኣሎ፣ ግን ሊብያ ፍትሕ ኣይኮነን። ምስ ሊብያ ዝወዳደር ነገር የለን እምበር ሽግር ከም ዘሎ ስሪኦ እየ። ብዙሕ ነገር እዩ ኣዋጢሮም ዘሎ። ኣብ ኣዲስ ኣበባ ውሽጢ ጥራሕ ሕጂ ኣብዛ ዝሓለፈት ክልተ ኣውያት መፂኒ ትማሊ። ኣብ ኣእዳዉ ክንዲ ገለ ኸውን ሓቢጡ ጓል 7 ዓመት ህፃን እያ። ናይ ካንሰር ይመስለኒ በዚ ክሳይ ዝገበረ ንክትሪኦ ዘስካሕክሕ ነገራት የርእየ። ሕክምናዊ መድሃኒት ዝወሃብ ዝነበረ ጠጠው ኣቢሎሞ። ሕክምናዊ ኣገልግሎት ክትረክብ ኣይከኣለትን። ስለምንታይ እዮም ጠጠው ዘብልዎ ዘለዉ? ሕጂ ካብቲ ክልተ ነገር ዝበፃሕኮ እቲ ሓደ ባጀት የብልናን ዝብል ድምፂ ሰምዖ። ካልኣይ ሓደ ሓደ ግዜ ንሕና ንባዕልና እውን ሓላፍነታውያን ክንኮን ኣለና። ንሕና ንስለ ኣሕዋትና ጠጠው ክንብል ከለና ኣብ ሜድያ ጥራሕ ድዩ ዝተርፍ ዘሎ ስራሕና ዋላስ ኣብ ምድርን ብክውንነትን ብዲፕሎማስያውን ጌርናስ ንቃለሰሎም ኣለና ኢና? ድምፆም ክስማዕ ንገብር ኣለና ኢና? ሓደ ሓደ ግዜ እቲ ንሕና ንብሎ ኣብ ደገ ዘለና ነቲ ቀዳማይ ንካልኣይ ጌርካ ዝዝረብ ዘረባታት ኮ ትሰምዕ ኢኻ። ሓደ ሓደ ግዜ ቁርበ ሰንብደካ እዩ ብናተይ ርዲት። ቀዳምነት ኣሕዋትካ እንድሕር ንዓሰርተታት ዓመታት ኣብ መዓስከር ነይሮም ኮይኖም ንዕኡ እውን ቀዳምነት ሂብካ ኢኻ ተእውዮ። እቲ ተእውየሉ ሓደ ሓደ ግዜ ቀራርባኻን ዘረባኻን እንድሕር ደኣ ዝቕየር ኮይኑ ንካልኣይ እንድሕር ትሰርዖ ኮንካ እቲ ዓለም እውን ብኡ ክሰርዖ። ስለዚ እዚ እውን ክንጥንቀቐሉ ንክእል ኣለና። ስለዚ ንሕና እውን ኣብ ደገ ዘለና ናይ ባዕልና ዓይነት ኣቀራርባ ነቲ ኩነታት ፈሊጥና ጠጠው ክንብለሎም፣ ድምፂ ክንኮኖም፣ ከነተባብዖም ክንክእል እውን ኣጆኹም ንቃለሰልኩም ኣለና፣ ኣጆኹም ንፍትነልኩም ኣለና፣ ኣጆኹም። ንኣብነት ኣሜሪካ እንድሕር 1900 ዕድል ጥራሕ ሂባ ነዚ ዓመት እዚ ካብ ኢትዮጵያ ንዓይ ፍታሕ ኣይኮነን። ምክንያቱ ሲ ኣማኢት ኣሽሓት ኢና ንብል ፀኒሕና። ክሳብ 125,000 ክቕበል እየ ኢሉ፣ ድሓን ቀዳማይ ዓመት ፍርቂ ስለ ዝሓለፈ ከዓ 62,000 ከዓ ኢሉ። ስለዚ ነዚ ፈሊጥና ኢና ክንቃለስ ዘለና። ኖ ኖ ኖ፣ ኣብ ኢትዮጵያ ዘሎ ኤርትራዊ ስደተኛ ዓዱ ክምለስ ኣይከኣለን። መዓስከራቱ በሪሲ እዩ፣ ግቡእ ኣገልግሎት ይረክብ የለን። ስለዚ ንሕና ኢና ነቲ ዘሎ መንግስቲ ነቲ ዘሎ ርድኢት ናይቲ ቦታ ኣብ ግምት እትዩ ነቲ ቁፅሪ ከልዕሎ ዕድላት ክህቦም ጠጠው ክንብለሎም ንኽእል እምበሪ ብሓደ ኢድካ ይጣቃዕን። ንሳቶም ተፀጊሞም ኣለዉ፣ ከም ተፀገሙ ንረዳኣሎም ጠጠው ንበለሎም። ቀዳምነት ሊብያ ፍታሕ ኣይኮነን። ካልኣይ ኣብ ኢትዮጵያ ዘሎ ኩነታት ኣዝዩ በዳሂ እዩ። ጎኒ ንጎኒ ግን ንሕና ኣብ መንጎ ኣቲና ነዚ ጉዳይ እዚ ዓለም እውን ክትሰምዖ ብትኽእል ቋንቋ ክንዛረብ ክንክእል ኣለና። ሕጂ እቲ ፀገምና ኣብ ሜድያ ንዛረቦን በቲ ናይ ዲፕሎማስያዊ ዓይነት ኣገባብ ንገብሮ ንስለቲ ህዝብን ቁሩብ ጋፕ ይፈጥር ኣሎ። ነዚ እውን ክንርድኣሎምን ንሕና እውን ተረዲእና ክንቃለስን ከድልየና እዩ። إذاعة إرينا، صوت مستقل لإريتريا. ኤርትራውያን ስደተኛታት ዘይብሉ ቦታ የለን፣ ዋላ በዓል ግብፂ፣ ዋላ ኣብ ኢትዮጵያ፣ ዋላ ኣብ ሱዳን። እቲ ዝኸፍአ ኣብዚ ሰዓት እዚ ኣበይ ኢልካ ትሓስብ? ወይ እቲ ሽግር ኩሉ ሓደ እዩ? ኣብ ኢትዮጵያ ዘሎ ኩነታት ኣዝዩ ክፉእ እዩ፣ ሕማቕ እዩ ዘሎ። ምክንያቱ ንባዕሉ ሕሰቦ፣ ሓደ ሰብሲ ሕክምና ክረክብ እየ ኢሉ ብቦርደር ድዩ ብገለ ድዩ ሰጊሩ ኣብ ኢትዮጵያ ኣትዩ ከብቅዕ ሲ፣ ኖ ንስኻ ናይ UNHCR ሬጅስተር ስለ ዘይኮንካስ ሕክምና ክንህብ ኣይንኽእል ኢና ዝተባህለ ብዙሕ ሰብ መፀኒ ኣሎ። እሞ ከዓ ብዊልቸር ዝኸዱ እዮም። ሕጂ እዞም ሰባት እዚኣቶም እንታይ ኢና ክንገብሮም? ስለዚ ኩሉ ግዜ ነቲ ናይ ማሕበራት ተራድኦ ዓለማት ነተን ኩለን ንኣብነት IOM እንድሕር ኮይኑ ሬጅስተር ዘይገበረ ከም ኢሚግራንት ቆፂሩ ሓገዝ ክረክብ ኣለዎ ዝብል እምነት ኣለና። ነዚ ንፈልጦ ዲና? ሓደ። ካልኣይ ኣብ ናይ UNHCR ሬጅስተር ዝገበረ ከዓኒ ናይ UNHCR ናይ ባዕሉ ሕክምና ኣለዎ። ካልእ ካልእ ናእሽቱ ካልኦት ትካላት ኣብ ትሕቲኣ ዝንቀሳቀሱ ኣለዉ፣ ከም በዓል MSF ይኹን ዋላ ካልኦት ኩለን ማሕበራት። መጀመርታ ንሕና ምስኣቶም ኢና ኮኔክሽን ንገብር። ስለዚ ኣብ ኢትዮጵያ ዘሎ ኩነታት ሕማቅ ከም ዘሎ ይርዳእኒ። ካልእ ኣብ ግብፂ ከዓ ልክዕ ከምኡ መፂኡ ኣሎ። ሕጂ ኣብ ግብፂ ከዓ መፂኡ ዘሎ ኣይተመዝገብካን ንሕና ኣይንፈልጠካን ኢና እንዳተባህለ ሕክምና ኣገልግሎት ይረክብ የለን። ኣብዘን ሰለስተ ሰሙን ምናልባት ወርሕን ገለን ጥራሕ ክልተ ኣዝዩ ዘስካሕክሕ ነገራት ኣጋጢምኒ። እታ ሓንቲ ህፃን ኤርትራዊ ወዲ 7 ወርሒ ብካንሰር ኣብ ኣፍ ሞት ዝበፅሐ፣ ኣብ ኤርትራ ክሕከም ዘይከኣለ ንሱዳን ከይዱ፣ ኣብ ሱዳን ክሕከም ዘይከኣለ ንግብፂ መፂኡ፣ ኣብ ግብፂ መፂኡ እውን ዝኾነ ዓይነት ኣቓልቦ ዘይረኸበ፣ ነዚ ኩሉ ከተድሕን ኢላ ኣዲኡ ተጓይያ መፅያ፣ ኣብዚ እውን ኣፍ ደገ ዘይረኸበትን ሞራል ናይ ህዝቢ ሓንጎፋ ዘይተባህላን መንእሰይ ኮይና ፀኒሓትን። እታ ዝኽእላ ዝገበርኩ መጀመርታ ንእሽቶ ሓገዝ እንድሕር ገብር ኮይነ ኣጆኹ ክብላ፣ ጎኑ ንጎኑ እቲ ናይ ንኣብነት ዘይተመዝገበት እንድሕር ኮይና ናብ IOM ኦፊሻሊ ኣፒል ገይረ ንሳ ከም ትገብር። ካልኣይ እውን ሕጂ ከዓ ከምኡ ኣብ ሱዳን መፂኡ ኣሎ። ሕጂ ክሪኦም ከለኹ ናይ ኤርትራዊ ብድሆታት ኣብ ዝኾነ ከባቢ ይበርትዕ ይኸፍእ ይሓስም ኣሎ። ተሳትፎና እንታይ እዩ? ንሕና ሕጂ ንዓኣቶም ጥራሕ ኣይኮናን፣ እቲ ዘጋጥሞም ጥራሕ ኣይኮነን። መጀመርታ ንሕና ፅልዋ ክንፈጥር ክንክእል ኣለና። ከም ኤርትራዊ ብማሕበራት ቆምና ድና ዋላ ብግልና ንስለኦም ጠጠው ክትብል እንከለኻ ሰብ ከም ዘለዎም እውን ኣይፈልጡን እዮም ዘለዉ። ኣብ ቤት ፅሕፈት ከይዶም ተሳቂዮም፣ ኣብ ቤት ፅሕፈት ከይዶም ኣይንቕበለኩምን ኢና ዝበሃል ኩነታት ክሰምዕ እንከለኻ፣ ሓደ ሓደ ግዜ ከዓ ሕሉፍ ሓሊፍና ዋላ እቶም ተርጎምቲ ናሕና ኤርትራውያን ኣብኡ ዝቁፀሩ በዛ መልእኽቲ እዚኣ ክሕልፍ ሓላፍነታውያን ንኹን እየ ዝብል። ብግቡእ ንሰባት ሓንጎፋ ኢልካ ናይ ምቕባል ፅባሕ ንዓኻ ብፅቡቕ ታሪክ ከሰነካ ዝኽእል ባይታ እዩ። ሓላፍነት ስለ ዝተዋህበካ፣ ኦፊስ ስለ ዝተዋህበካ ጥራሕ ኦቨር ሪኣክት ትገብር ተኮይንካ ነቶም ስደተኛ ዝመፅእ ዘሎ እሞ ከዓ ናይ ሕክምናዊ ኣውያት ዝገብር ቁርብ ንሕና እውን ናይ ሕልና ተበግሶ ንግበር። ስለዚ እቶም ደገ ዘለና ኤርትራውያን ቁርብ ዓቕሚ ዘለና ክንከታተሎ ንኽእል፣ ንኩሉ ነገራት ከም መስትያት ክንጥምቶ ክንክእል ኣለና። ንሕና እውን ኣም ሶሪ ኣነ ክነግረካ ኣብዚ ጉዳይ እዚ ነዚ ኩሉ እዚ ምስ ሓሰመ ኣብ ኩለን ተን ሃገራት ምብፃሕ ክገብር ደስ ይብለኒ። ክትበፅሕ ከለካ ግን ኣገባብ ዘለዎ ንUNHCR ነጊርካ ንIOM ነጊርካ ምብፃሕ ትገብር ከም ዘለካ ኣኼባ ከዳልውልካ ሓደ ሓደ ግዜ እቲ ፅልዋ ናይ ህዝብካ ትፈጥረሉ ኩነታት ሚንስ ምፍጣር ኣገዳሲ እዩ። ስለዚ ናይ ኤርትራዊ ብድሆ ሓቂ ክነግረካ እቲ ሓደ ካብቲ ሓደ ዝሓስም ኣይኮ ኣብ ኢትዮጵያ ኣዝዩ ክፉእ ኣሎ። ኣብ ግብፂ ዝመፁ ስቃይ ኣለዉ። ኣብ ኢትዮጵያ ዘለዉ ኣብ ሱዳን ዘለዉ ከምኡ ምኳኖም ፈልጥ እየ። ገለገለ ናይ ሕክምና ስለ ዘጋጠመኒ እየ ሞር ኣብቲ ናይ ሕክምና ሓደ ሓደ ግዜ ጆርጅ ባዕሉ ጥራሕ ባዕሉ ኣይኮንኩን ዝገብሮ እቲ ኔትወርክ ዘሎ። ነተን ኣብኡ ዘለዋ ማሕበራት ሪች ኣውት ትገብረን፣ ነቲ ናይ ሂማኒቴሪያን ኦርጋናይዜሽን ሪች ኣውት ትገብሮ። ግን ከመይ ጌርካ ኢኻ ትገብሮ? እንታይ እዩ እቲ ኩነታት? እንታይ እዩ እቲ ሲቹዌሽን? መን ኢኸ ክገብሮ ዝኽእል? ኣየነይቲ ማሕበር እያ ነቲ ናቱ ስታተስ ናይቲ ስደተኛ ኣብ ግምት ክኣቱ ክእል ኣሎ? ስለዚ ቁሩብ ርድኢት እውን ክህልወና ፅቡቅ እዩ። ናይዚ ስታተስ እንታይ እዩ? ሬፊጂ ድዩ? ኢሚግራንት ድዩ? ኣሳይለም ሲከርስ ድዩ? ኣየናይ እዩ? ሕጂ መን እዮም ንዕኡ ክረድዎ ዝኽእሉ? ካልእ ከም ኤርትራውያን ኣብ ወፃኢ ምህላውና ፈሊጥና ምስተን ሎካል ኤጀንሲ ኣብ ምድሪ ዘለዋ ኩሉ ግዜ ኔትወርኪንግ ክንፈጥር ክንክእል ኣለና። ስለዚ እታ ብድሆ ትብላ ዘለኻ ኣብ ኩሉ እያ ዘላ። እቲ ሓደ ካብቲ ሓደ ኣናኢስካ ዝረኣይ ኣይኮነን። ሊብያ ግን ፍታሕ ኣይኮነን። إذاعة إرينا، صوت مستقل لإريتريا. ጆርጅ ሓወይ፣ ሕጂ ምናልባት እዛ ክትጠቕሳ ዝጸናሕካ ማሕበር ንስኻ ዘለኻላ ሱርባና ትበሃል፣ ኣብታ ዘለኻያ ቦታ ጥራሕ ድያ ዘላ ዋላ ኣብ ኤሮጳ ወይ ኣብ ካናዳ ወይ ኣብ ገለ ካብቲ ዘለኻዮ ቦታ እውን ገፊሓ ድያ ዋላ ከመይ ጌርካ ነዚ ኩሉ ተራኽበሉ? ሕጂ እንታይ እዩ፣ እዛ ሱርባና ምናልባት ሰባት ዓባይ ይመስሎም ይኸውን፣ ዕሸል እያ። 2 ዓመት ሕጂ ከተብዕል እያ። ኣብ ዝመፅእ ዘሎ ወርሒ ወይ ከዓ ኣብዚ መወዳእታ ናይዚ ወርሒ እዚ ንመጀመርታ ግዜ ካልኣይ ዓመትና ከነብዕል ኢና። ኣብ ግብፂ ናይ ቮኬሽናል ትሬኒንግ ከፊታ ኣላ። ንኣብነት ናይ ስፌት መኪና፣ መኪና ገዚእኻ፣ ኮምፒውተር ዘለዎም ነቶም ኮምፒውተር እንዳቀየርካ ንሳቶም ከመይ ገይሮም ኤርትራውያን ተጠቀምቲ ምዃን እዩ። ካልኣይ እዚ ናይ እሱራት ዝበሃል ዘሎ ኣብ ግብፂ ኣዝዩ ዝኸፍአ ኩነታት ስለ ዘሎ ንዓኣቶም እውን ጠመተ ምግባር። ሕጂ ናበይ እያ ትመፅእ ዘላ? እታ ናይ ሌጋል ዲፓርትመንት ናይ ምቋም ትብል ዘላ ምስኣ እያ ትኸይድ። ሰባት ብዙሓት ይድውሉለይ እዮም። ቁሩብ ናብኡ ገፅና ስትራክቸር ዝኾነ ዓይነት ንምሓዝ ኣብ መስርሕ ስለ ዘለና ኢና። ስለዚ እታ ወለዶ ንእሽቶ ውልዶ ትበሃል ማሕበር ብዝከኣላ መጠን ኔትወርክ ኣለዋ። ኔትወርክ እንታይ እዩ ሕጂ? ንሕና ተበግሶ ኢና ወሲድና። ተበግሶ ወሲድና ማሕበር ስርባና ኣብ ኣሜሪካ ኮይነ ጥራሕ ብሰንሰለት እዚ ግበሩሎም ዝግበሩሎም ዘይኮነስ እስከ ናብ ምድሪ ወሪድና ንፈትኖ ተባሂሉ ብሊብያ ተፈቲኑ ክሳብ ሎሚ ኣለዉ። ሕጂ ኣብ ምድሪ ወሪዱ ክውንነት ምስ ረኣየ ድምፂ ናይ ኣሕዋቱ ክኸውን ገለገለ ኣቓልቦ ክገብር ምስ ዘበለ ኣብ ኢትዮጵያ ንህለካ እዚ ገዛውቲ ከፊቱ ሎሚ ቁርብ ኣንፈቱ ኣብቲ ገዛ ዘሎ ሰብ ምናልባት ድሕሪ ግዜ ብቪድዮን ብገለን ክወፀልኩም እዩ። ባዕላ ክሳብ ሎም ባዕልና ንዛረብ ፀኒሕና፣ ድሕሪ ሕጂ ግን እቲ ሰብ ባዕሉ ክዛረብ እዩ። ሕጂ ምሳና ዘለዉ ኣለዉ ኔትወርክ ኦፊሻል ኢንትሮዲስ ክንገብር ኢና። ካብ ዓዲ እንግሊዝ ኣለውና፣ በዓል ሄለን ትበሃል ናይ EMDHR ምስ ማሕበር ስርባና ተሓባቢሮም ይሰርሑ ኣለዉ። በዓል ሙሉእ ብርሃን ዝበሃል ካብ ሆላንድ ምሳና ፓርትነርሺፕ ፈጢሩ ኣብዚ ናይ ብፍላይ ኣብዚ ናይ ዲፕሎማሲ ይኹን ናይ ኩሉ ኣውያት ይኹን ንኩሉ ነገራት ብሓባር ሓቢርና ክንሰርሕ ንጎይ ኣለና። ኣብ ጀርመን በዓል ዶክተር ዓወት ኣለውና፣ ካልኦት እውን ኣለውና። ኣብ በዓል ካናዳ እውን ከምኡታት ኣለውና። ስለዚ ብዝከኣለና መጠን ግሎባል እንዳኾንና ንኸይድ ኣለና። እቲ ብደገ ዘለና ግን ኣገልግሎትና ኩሉ ግዜ ኣብ ኣፍሪቃ እዩ ሽፍት ዝገብር። ስለዚ እቲ ሴፍ ሃውስ ዝበሃል፣ ሴፍ ሃውስ ውሑስ ገዛ፣ ገዛ ሱርባና እንዳተባህለ ኣብ ነፍሲ ወከፍ ሃገራት ናይ ምትካል መደብ ተገይሩ ኣሎ። እዚ ክንብል ከለና ክንገብሮ ኢና ዘይኮነስ ድሮ ጌርናዮ ኢና ዘለና። እታ ናይ ሊብያ ኣላ እያ ከም ቀደማ፣ ንሕሙማት ጥራሕ እያ ትሕዝ ዘላ ሕጂ። ናይ ኣእምሮ ጭንቂ ዘለዎም፣ ናይ ኣእምሮም ዝሰሓቱ ኤርትራውያን ኣብ ሊብያ 15 ኣለዉ፣ 4 ዓመት እዮም ገይሮም። ናይ ዓበይቲ ሰዓልን ካልእ ማልእን ዘለዎም ሕማማት ኣዝዮም ካብ መዓልቲ ናብ መዓልቲ ብሕክምና ዝነብሩ ሰባት ኣብ ሊብያ እዮም ዘለዉ። 4 ዓመት ዝገበሩ ሰባት እዮም። ነዚ ምስ ረኣና ኣብ ኢትዮጵያ ከዓ እዚ ናይ ማዓስከራት ዘምፅኦ ሽግርን መከራን ምስ ረኣና ስቃይን ካልኦን ሞትን ሓዘንን ክንደይ ዘኽታማትን ህፃናትን ናይ ሕክምና ፀገም ዘለዎም ሰባት ምስ ረኣና ከዓኒ ኣርባዕተ ህንፃታት ከፊትና ኣለና። 165 ዝኸውን ህዝቢ እዩ ዘለዎ። ምስዚ ናይ መድሃኒት ሕፅረትን ናይ ሕማምን ዝበሃል ኣቓልቦ ምስ ሰኣኑ ሕጂ ብዙሓት ሰባት መፁና ኣለዉ። ዓረብያ ዊልቸር፣ ሓንቲ ዊልቸር ንዓና መሓገዛትና። ነቲ ሰብ ብእግሩ ክንዲ ዝኸይድ ተሰኪሞሞ ክንዲ ዝኸዱ እታ ዊልቸር ነቲ ሰብ መሓገዘቶ። ናብዚ ኢና ንኸይድ ዘለና ሕጂ። እቲ ሴፍ ሃውስ ዝበሃል ዘሎ ናበይ እዩ ታርጌትና? እዚ ከምዚ ዓይነት ኣገልግሎት ክትገብር እንከለኻ እቲ ሰብ እቲ ሕሙም መጀመርታ ኣቓልቦ ንክረክብ ኣብ ገዛና ኣሎ ኢልናስ ሕክምና ሃብዎ ክንብሎም ንኽእል ኣለና። ካልኣይ ብዙሓት ኤርትራውያን ኣብ ዓዶም ክሕከሙ ዘይከኣሉ ናብኡ ምስ መፁ ከዓ እኹል ሕክምና የለን ንዓኻ ዝኸውን የለን ክበሃል ከሎ ንሕና ኢና እቶም ኣብ ደገ ዘለና ኢና እምበኣር ሪፈራል ግበርሉ ወይ ብሪሰትልመንት ቀልጢፉ ይውፃእ። ከምኡ እንተዘይኮይኑ ከዓ ብካልእ ዓይነት በተን ኣብ ሃገራት ዘለዋ ኩሉ ግዜ እተን ዓበይቲ ሆስፒታል ናይ ባዕለን ኢንተርናሽናል ዲፓርትመንት ፕሮግራም ኣለወን። እዚ እንታይ እዩ? ዋ ሪፈራል እንድሕር መፂና ስታተስ ናይ ረፊጂ እንድሕር ኣለዎ ሕክምንኡ ጉነታቱ ተራእዩ እሞ ደሓን ናብ ዘሎ። ሕጂ ኣብ ደለዌር ኣለኹ ኣነ፣ ኣብ ደለዌር እንድሕር ኣለኹ AI DuPont ናይ ህፃናት ሕክምና እዩ። ኢንተርናሽናል ፕሮግራም ኣለዎ። ህፃናት የሕዋተይ ክሳቀዩ እንከለዉ ካልኦት ሃገራት እሞ ሪፈራል ግበሩለይ እዚ ነዚ ኣምፁለይ፣ ኣነ ከዓ ከይደ ናብቲ ሆስፒታል ኣፒል ገብረ ክልተ ስንፋስ እንድሕር ኣውፅኤ ናብኡ ንዓይ ዓቢ ነገር እዩ። ሕጂ ኣብ ከምዚ ዓይነት ኣተሓሳስባ ክንመፅእ ንክእል ኣለና። እንታይ እዩ ዝረኣየኒ ዘሎ እቲ እዚ ናይ ሱርባና ጥራሕ በይኑ ክውድኦ ዘይክእል ኩነታት ብዙሕ ብድሆታት ከም ዘሎ ፈሊጥናስ እስኪ ደሓን ኣትሊስት ነገራት ክግበር ከም ዝከኣል በየናይ ዓይነት ተበጊሶ ወሲድና ቁሩብ ነገራት ክግበር ስእሊ እዩ ነቲ ካልእ ማለት መንፈሳዊ ቅንኢ ኣሎ ኖ ኩሉ ግዜ ዘዕብየካ ነገራት ኣሎ። እቲ ክትገብሮ ከለካ እቲ ካልኦት እውን ነዚ ነዚ ንገብር ኢና ዝብል እዩ። እዚታት እዩ ዘብለና ዘሎ። ስለዚ እቲ ማሕበር ሕጂ ዝብገስ ዘሎ ኣብ ዋሽንግተን ኦፊስ ክኸፍት እዩ ኣብ ውሽጢ ሰሙናት። ገዛና ድሮ ሒዝና ኣለና። እቲ ቤት ፅሕፈት ከም ክሳይ ክህልወና እዩ። እቲ ናይ ፅቡቕ ነገር ነዚ ኩሉ እዚ ክንገብር ከለና ሰባት መፂኦም እዚ ዝግበር ዘሎ ኣገልግሎት ኣጆኹም ክብሉና ጀሚሮም። ዳንኤል ጴጥሮስ ዝበሃል ካብ ዓዲ እንግሊዝ ትማሊ መፅሓፍ ዝፀሓፈ 500 መፃሕፍቲ ብማሕበር ሱርባና ገይሩ ናብ ስደተኛታት ክኸደለይ ክብለካ ከሎ ሓደ ዕሸል መንእሰይ ሓድሽ ስደተኛ ሕጂ ካብዚ ዝዓቢ ምትብባዕ የለን። ሓፍትና ኣበባ በዓታይ ኣብ 60ታት 70ታት ዝፀሓፈቶ መፃሕፍቲ ብሓንሳብ ኣመሓይሻ እቲ ናይ ክልተ ንኣሽቱ መፃሕፍቲ ዝነበራ ናብ ሓደ ኣኪባ ኣውፂኣስ ማሕበር ሱርባና ዝበሃል ይርኤ እየ ይከታተሎ እየ። እዚ ንስኻትኩም ትገብሮ ዘለኹም ኣነ ከዓ በቲ ዓቕመይ ይገብር እየ። ስለዚ እዚ ናይ መፃሕፍቲ ሽያጥ 25 ካብ ሚእቲ ነዞም ኣሕዋትና ዝኾኑ ብማሕበር ሱርባና ክህብ እየ ክብለካ ከሎ ንዓይ ካብዚ ዝዓቢ ሞራል የለን። እዚ እዩ እቲ ቀንዲ እምበኣር ብዙሕ ነገር ክንገብር ንኽእል ኢና። እምበኣር እዚ ህዝቢ እንድሕር ነቲ ሓቂ ኣሚንዎስ ብሓንሳብ ተተሓሒዝና ኣብ ትንፋስ ኣሕዋትና ትንፋስ ኤርትራዊ ለውጢ ክንገብር ንኽእል ኢና። ካብዚ ዝዓቢ ሞራል የለን። እተን ክልተ ዝፈለያለይ ዘገረመኒ ግን እቲ ሓደ እቲ ናይ ቀደም ወለዶ ካብ ኣቦታትና ኣብነታዊ መሪሕ ተፃዊታ ኣለኹ 25 ካብ ሚእቲ ንዓኻትኩም እዩ። ማሕበር ሱርባና ክድንፍዕ እንደልዮ ኢና። ትገብርዎ ዘለኹም ክንከታተሎ ኢና ክብለካ ከሎ ዓቢ ነገር እዩ። ካልኣይ ከዓ እዚ ሓድሽ ወለዶ ስደተኛ ማለት እዩ። ስለዚ ክልቲኡ ሓደ ፍሉይ ንዓይ ጦብላሕታ ኣሕዲሩለይ። እቲ ዓቢ ምሳና ኣሎ፣ እቲ ንእሽቶ ምሳና ኣሎ። ኣብ መንጎ ኣለና ንሕና። ስለዚ ብሓንሳብ እንድሕር ብሓንሳብ መፂና ናሮው እንድሕር ጌርናዮ እቲ ፍልልይናስ እምበኣር ብዙሕ ነገር ክንገብር ንኽእል ኢና። ብዓብዪ እቲ ናይ ኢንፍሉወንስ ምግባር እዩ። ፅልዋ ክነሕድር ክንክእል ኣለና። ፅልዋ ኣብ ልዕሊ ኣሕዋትና፣ ፅልዋ ኣብ ልዕሊ ዓለም፣ እቲ ኩሉ ነገራት ዋላ እቲ ነቲ ኩሉ ሰረት ናይ ብርሰትና ዘምፃልና ዘሎ እውን ኩሉ ግዜ እቲ ፅልዋ እቲ ኢንፍሉወንስ ንገብሮ እዩ ኩሉ ግዜ ነቕነቕ ዘብሎ እምበር ብስምዒት ስለ ዝተሃንደድና ኣብ ሜድያ ስለ ዝተባላዕና ነምፅኦ ነገር የለን። ስለዚ ነቲ ኩሉ ኣኪብና ደሚርና ክንሪኦ ከለና ብዝከኣለና ሱርባና ዝከኣላ እያ ትገብር ዘላ። ውልዶ እያ ንእሽቶ ዓመት 2 ዓመት እዩ ኮይኑ። እዚ ናይ ኮሮና ንባዕሉ ብዙሕ ነገር ሳዕቤናት ኣምፂልና እዩ። ዜርና ምስ ህዝብና ክንላለይ ኣይከኣልናን፣ ንገብሮ ዘለና ንፈልጥ ኣይነበርናን። ስለዚ ሕጂ ግን ናብቲ ዝሓሸ መድረኽ መፂኡ ህዝቢ ኣገልግሎት ክረኽበሉ ብፍላይ ከዓ እተን ናይ ዓለማት ማሕበራት ተራድኦ ኣብ ልዕሊ ኣሕዋትና ዝገብርኦ ዘለዎ ኣተሓሕዛን ኣካይዳን ብዓይንና ንሪኦ ምህላውና ከፍልጠና ዝኽእል ኣብ ምድሪ ምውራድና እዩ። እዚ እቲ ሓደ ፍሉይ ኢለ ዝሓዝክዎ ነገር እዩ። إذاعة إرينا، صوت مستقل لإريتريا. ሓላላት ትሰምዑ ዘለኹም ሽኮሪና ሓውና ጆርጅ ገብረስላሴ ካብ ደላዌር ዩናይትድ ስቴትስ ኦፍ ኣሜሪካ። ጆርጅ ሓወይ ብሽመይን ብሽም ኩሎም ስደተኛታት ኣብ ሙሉእ ዓለም ዘለዉ ከመስግነካ ፈቱ። እዚ ትገብሮ ዘለኻ ቀሊል ኣይኮነን። ከምኡ እውን ምናልባት ገለ ዝረሳዕክዎ ተሎ ወይ ስፔሻል ምኽሪ ተለካ ተቕድሚ ምፍናውና እታ ማይክሮፎን ናባኻ ገድፋ እሞ Thank you. ሕራይ። ክንሰምዖ ካባኻ። ሹር፣ ሓንቲ ኣላ ትማሊ ንእሽቶ መፀዋዕታ ገይረ ነይረ። ኣብ ኣሜሪካ ብዝተፈላለየ መልክዕ እዩ ኩሉ ግዜ እንታይ እዩ 3 ዓመት ገይሩ ንኣብነት ኤርትራውያን ካብ ኣሜሪካ ምስ ኣተዉ ሕቶ ዕቑባ ገይሮም ከይስጎጉ ዝብል ጎስጓስ ንገብር ነይርና። ኣብቲ ግዜ እቲ ብዙሕ ጠመተ ዝነበሮ እቶም ብቦርደር ብሜክሲኮ ይኹን ብካልእ ብካሊፎርኒያ ዝኣትዉ ዝነበሩ እዩ ነይሩ፣ ኣብ እስር ቤታት ዝነበሩ እዩ ነይሩ። ሕጂ ከዓ ብዙሓት ኤርትራውያን ብኢንቪቴሽን ብናይ ዕድመ ብቪዛ ብሕጋዊ መፂኦም ኣብ ኣሜሪካ ምስ ኣተዉ ን3 ዓመት 4 ዓመት ወረቐቶም ዘይተራእየሎም ቆፀራ ዘይተዋህቦም ተደዊሎም ዘይፈልጥ እዚ ኩሉ ኣውያት ምስ መፀ ኣብዚ ወርሒ እዚ መወዳእታ ብሓደ ፍሉይ ነዚኣቶም ኣቓልቦ ጥራሕ ዝገበረ ናብ ኮንግረስ ዝኸደሉ መደብ ተሰሪዑ ስለ ዘሎ ነዛ መልእኽቲ እዚኣ ሰሚዖም ኣብ ኣሜሪካ ብሕጋዊ መንገዲ ዝኣተወ ሕቶ ዕቑባ ዝገበረ ልዕሊ 3 ዓመት ወረቐቱ ዘይተራእየሉ ዘይተፀውዐ ሰባት እንድሕር ኣሎ ንሳቶም ምሳና ጆይን ክገብሩ ምስ ኮንግረስ ኣባላት ባይቶ ኣብቲ ናህና ኣኼባ ክነምፅኦም ቀጥታዊ ድምፂ ካብዞም ኩሎም ስደተኛታት ክሰምዑ ኣገዳሲ ስለ ዝኾነ ኣብቲ ናይ ላብ ዝበሃል ተፀዊዑ ኣሎ። እዚኣ እታ ሓንቲ እያ ማለት እዩ። ስለዚ ኣገዳሲ እዩ። ኣብዚ ውሽጢ ውሑዳት መዓልቲ መፂኦም ክረኽቡኒ ሓንቲ ግሩፕ ፈጢርና ኣለና። ኣብኣ ኮይኖም ድሓር ብዙም መልክዕ ጌርና ከዓ ነቲ ድፍኢት ወይ ከዓ ፀቕጢ ኣብ ልዕሊ እቲ መንግስቲ ምግባር እዩ ማለት እዩ። ጉዳዮም ንክረኣየሎም እዚኣ እታ ሓንቲ እያ፣ ግዜያዊት እያ። እቲ ካልእ ከም ህዝቢ ኤርትራ ቁሩብ ዘሰንብደኒ ነገር ኣሎ። ኣብ ሜድያና እንታይ ይመስል ኣሎ ዝብል እዩ። ንኣብነት ቀትሪ ብዛዕባ እዚ ኩሉ ዝብሎ ዘለኹ ሕጂ ንዛረቦ ዘለና መልእኽቲ ከሕልፍ ኢለ ወፅየ። ዝገረመኒ ካብ 20ን ገለን ሰብ ንላዕሊ ይነበረን። ኣጋጣሚ ኮይኑ ኣብ ካልእ ከይደ ፀርፍን ነንሕድካ ካልማልም ምስ ረኢኹ ግን ክሳብ 1200 ሰባት ነይሮም። ሕጂ ንባዕልና ኣነ who am I to judge ዝብል መን ኣነ ዝፈርድ እዩ፣ ግን እቲ ህዝቢ ዘለናዮ ዓይነት ንፋሳት ክንቅይሮ ናይ ኩላትና ሓላፍነት እዩ። ዘለናዮ ዓይነት ኣካይዳን ኣቃውማን ክንቅይሮ ንኽእል በይነይ ዘይኮነስ ብሓደ ኢድካ ኣይጠቃዑን እዩ። ኩላትና ነዚ ነገር እዚ ከነስተውዕለሉ። Weed and seed ዝበሃል ፕሮግራም ኣለና ኣብ ኣሜሪካ። ፃህያይ ኣልጊስካስ እኽሊ ምዝራእ ማለት እዩ። ነዚ እውን ክንሓስበሉ ክንክእል ኣለና። ኩሉ ግዜ እቲ ንሕና ንብሎ ቃላት፣ እቲ ነመሓላልፎ ዘረባ፣ እቲ ከምኡ ዓይነት ዝኾነ ክረኣይ እንከሎ ኣይፋል ክትብሎ ከለካ ነቲ ህዝቢ እቲ ሓቀኛ ዘርኢ ብዙሓት ክኢላታት ዓቕሚ ሰባት ናብ ከምዚ ዓይነት ንኸይመፁ ሄዚቴትድ ኮይኖም ቁርብ ኮፍ ክብሉ ዝመረፁ ነዚ ንፋሳት እዚ ምስ ረኣዩ እዮም። ነዚ ንክትበትኮ ከቢድ ኮይኑ ይሪኦ ኣለኹ። ስለዚ እታ ቀንዲ ኤርትራዊ ብዝከኣለና መጠን ነቲ ዝሓሸ መንገዲ ክንዘርእ፣ ነታ ፅባሕ ነምፅኣ፣ ነታ ፅባሕ ንኸዳ፣ ነታ ንሓልማ ዘለና ብዝኾነ ይኹን ኣብ ካልእ ዓይነት ጠመተን ካልእን ከይነእትዋ እንድሕር ደኣ ኮይና እቲ ክንዘርኦ ዘለና ሕጂ ኢና ንዘርኦ፣ እቲ ክንፅህዮ ዘለና እውን ሕጂ ኢና ንፅህዮ። ዘርኢ ምዝራእ ማለት ኣነ ክዓዞ ኣይክእልን እየ፣ ካልኦት ኣሕዋት እዮም ክዓዝዎ፣ እቲ ኩሉ እዩ። ግን ኩሉ ግዜ ኢኒሽቲቭ ምውሳድ፣ ተበግሶ ምውሳድ ኣገዳሲ እዩ። ተበግሶ ምውሳድ ማለት ዋንነት ምውሳድ ኣይኮነን። ተበግሶ ክንወስድ እንከለና ሰናይ ነገር ክትገብር፣ ኣፍ ደገ ከተርእዮም፣ ኣበርክቶኻ ክትህቦም እሞ ብኡ ገይሮም ክዕብይዎን ከደልብዎን ተባሂሉ እዩ እቲ ናይ ስኮላርሺፕ ተጀሚሩ። እዚ ናይ ኤርትራውያን ካብ ከይስጎጉ ተባሂሉ ኣብ መሬት ወሪድካ ገዛውቲ ከፊትካ ንሕሙማትን ንስደተኛታትን ምቕባል ተጀሚሩ። ክንደይ ዝተዓመፃ ካብ መዓስከራት መፅአን ምናልባት ብቪድዮን ብገለን ክትርእይዎም ኢኹም። እዞም ሰባት እዚኣተን ናበይ ኢና ሕጂ እንታይ ዝብል ዘለኹ? እቲ ገዛውቲ ንኸፍቶ ዘለና ኣብ ዝኾነ ሃገራት ክንከፍት እንከለና ርኡይ ፀገማት ከም ዘሎ ኢልና እንድሕር ደኣ ከፊትናዮ፣ ባዕልኻትኩም እውን ብዓይንኹም እንድሕር ደኣ መስሪትኩም ነዛ ሰብ እዚኣ 6 ወርሒ ስለ ዘብላዕክዋ ንዓይ ሕልና ዓገበለይ እዩ። ስለዚ መወዳእታ ዕርፍቲ ሕልና ክረክብ ተደኣ ኮይነ ኣነ ዓንጊለያ ኣለኹ፣ ኩነታታ ፈሊጠ ኣለኹ፣ ብሜድያ እውን ትሰምዕዎ ስለ ዘለኹም ክሰምዕዎ ኢኹም ድሕሪ ሕጂ። ነዛ ሰብ እዚኣ ሓንቲ ፋሚሊ ትኹን፣ ሓንቲ ኮሚኒቲ ትኹን፣ ሓንቲ ዝኾነት ትኹን ብኤርትራዊ ዝቆመት ዋላ ብካልኦት ንፀገማ ርእዩ ኣነ ስፖንሰር ክገብራ እየ። እዛ ሰብ ኣብዛ ገዛኻ ኣእቲኻያ ዘለኻ ከምዚኣን ከምዚኣን ዝበሃል ዓይነት ሓሳባት ንክመፅእ ብዝለዓለ መንገዲ ተዳሊና ኣሎና። ኩሎም ኣብቲ ናሕና ሚድያ መፂኦም ቃሎም ዝህቡ ኣዝዩ ዘስካሕክሕ ነገራት፣ ሰብኣያ ዝተቐተላ፣ ዝተዓመፀት፣ ዘኽታማት ቆልዑ ተዕቢ ዘላ፣ ኣብ ባሕሪ ሊብያ ክሰግር ሞይትዋ 7 ዓመት ደሃያ ዘይፈለጠት ብዙሓት ነገራት ነእዊ ስለ ዘለና እዚ ናይ ሜድያ ነምፅኦ ድሕሪ ሕጂ ዝኾነ ይኹን ብቴስቲሞኒ ኢሉ ዝመፅእ ዘሎ እቲ ቴስቲሞኒ ሰሚዕና ስቕ ከይንብል ነፍሲ ወከፍ ዓቕሚ ዘለዎ ሰብ ደው ኢሉ ኣነ እዛ ሰብ እዚኣ ስፖንሰር ክገብራ እየ፣ ኣነ እዞም ሰባት እዚኣቶም ወረቐቶም ክገብረሎም እየ፣ ኣነ እዞም ሰባት እዚኣቶም በዚ ክሕግዞም እየ ዝብል ኣተሓሳስባ ክመፀልና ሃንቀውታናን ሕልምናን ድልየትናን እዩ። እሞ እዚኣ እውን ካብታ ቀዳመይቲ ሰዓርያ። ምክንያቱ ኣብ ዝመፅእ ዘሎ ካብ ሰሙን ጀሚርና እዚ ነገር እዚ ኣግረሲቭሊ ነቲ ኩሉ ንሕና ንገብሮ ዘለና ብባዕሎም ካብቶም ኣብቲ ገዛን ኣብ ምድርን ዘለዉ ዝግልገሉ ሰባት ክዛረቡ ከለዉ ናቶም ሽግር ርኢና ብዝከኣለና መጠን ንዓኣቶም መዕለቢ ክንገብረሎም ደኣ እምበር ገንዘብ ስለ ዝሃብናዮም ጥራሕ ፍታሕ ኣይክኸውንን እዩ። እዚኣ እታ ሓንቲ መፀዋዕታ እዩ ዘላ። Thank you። إذاعة إرينا، صوت مستقل لإريتريا.